ቀዳማይ ሚኒስትር ዶክተር አብይ አሕመድ አካል መርሃ ግብሪ ገበታን ወለዶ ሆኖ ሎጅ ሃሮደን ተመርቋል። ነበርቲ ከተማ ባህር ዳር ዝተናውሑ መዓልቲ መረፃ በመጥቃም ኣብ ሸውዓይ ሓፈሻዊ መረፃ ንምስታፍ ዘኽእል ካርዲ ይወስዱ ኣለዉ። ካብ ወፃኢ ኢራን ወሽመጥ ሆርሙዝ ዳግማይ ኣጽያቶም። ሰላም ጥዕና ሃበለይ ከመይ ትዕሉ ዝኸበርኩም ተመልከትና ንሰዓብቲ እምነት ክርስትና እንኳን ዳግማይ ትንሳኤ ብፅሓኩም እንዳበልና ሰዓት 9 ኮይኑሎ ማድ ዜና ናባኹም ክነቕርቢና ማድ ዜና ሒዘን ኣዝሬት በሪሁ ሓቢርኩም ፀኒሐ ሓቢርኩም ናኹኑ። ቀዳማይ ሚኒስትር ዶክተር አብይ አሕመድ አካል መርሃ ግብሪ ገበታን ወለዶ ዝኾነ ሎጅ ሃሮደንዲ መሪቖም። ቀዳማይ ሚኒስትር አብይ አሕመድ ሎሚ ኣብ ክልል ኦሮሚያ አካል መርሃ ግብሪ ገበታን ወለዶ ዝኾነ ሎጅ ሃሮደንዲ መሪቖም ከፊቶም። እቶም ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ኣብ ዘረኸብዎ ጽሑፍ እዚ ቦታ ተፈጥራዊ ከባቢ ዝሕሉ መዳርክቲ ቱሪዝም ጥራሕ ዘይኮነ ዘመናዊ ስነ ህንፃ ምስ ህርመት ልቢ ተፈጥሮ ዝተዋሃደሉ ሓዱሽ ገጽ ኢትዮጵያ ምዃኑ ገሊጾም። ቀዳማይ ሚኒስትር አብይ አሕመድ እዚ ቦታ ናይ ህንፀት ቦታ ጥራሕ ዘይኮነ ተፈጥራዊ ቅርስታትና ዝኽብርን ንመጻኢ ወለዶታት ተፈጥራዊ ጽባቐ ቃላይ ደንዲ ክሬተር ዝዕቅብን ቦታ ምዃኑ ገሊጾም። እዚ ቦታ ንባህላዊ ክብርታት ናይቲ ከባቢ ሕብረተሰብ ዘኽብር ሰብ ማእኸል ብምግባር ነቲ መሬት ንምሕላውን ሕብረተሰብ ንምርባሕን ዝተሃነፀ ቦታ ኢሎም። ሎጅ ሃሮደንዲ ዝተኣተወ ቃል ዝፈጸምና ተወሳኺ መርትዖ ምዃኑ ኣረድዮም። ቱሪዝም ከም ሓደ ካብ ዓንዲ ቁጠባና መጠን ንመጻኢ ኣንፈት ሃገራዊ ልምዓትና ዝቐርጽ ዓውዲ ምዃኑ የረጋግጸሉ ኢሎም። ስራሕ መሳኑ ዕፉና ኣብ ዝበረኸ ብርኪ ይርከብ ኢሎም ቀዳማይ ሚኒስትር ዶክተር አብይ አሕመድ ትኩረት ሂብና ካብ ንሰርሓሎም ዘለና ምህርታት እቲ ሓደ ስራሕ መሳኑ ዕፉን ኣብ ዝበረኸ ብርኪ ከም ዝርከብ ቀዳማይ ሚኒስትር አብይ አሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላልፎ መልእኽቲ ከም ሃገር ፀመተ ሂብና ንሰርሓሎም ካብ ዘለና ምህርታት እቲ ሓደ ስራሕ መሳኑ ዕፉን ኣብ ዝበረኸ ደረጃ ይርከብ ኢሎም። ዝተረኸበ ጅማሮ ውፅኢት ኢትዮጵያ ሓገዝ እኽሊ ካብ ምቕባል ወፂኣ ንዓርሳ ምምጋብ ትኽእል ሃገር ናይ ምግባር ዝለዓለ ሕልምና ክውን ኣብ ዝኾነሉ ጎደና ከም ንርከብ ዘመላኽት ኢሎም። ዓለም ለኸ ትካል ገንዘብ IMF ንኢትዮጵያ ዝገብሮ ኩሎ መዳያዊ ድጋፍ ብቐጻልነት ከጠናኽር ኢሉ። በሚኒስትር ገንዘብ ኣሕመድ ሽዴ ዝተመርሐ ጉጅለ ልኡኽ ምስ ዋና ዳይሬክተር IMF ክሪስታሊና ጆርጂየቫ ተዛትዮም። እቲ ልኡኽ ኣብቲ እዋን ኣብ ኢትዮጵያ ብዛዕባ ውሽጣዊ ቁጠባዊ ጸጋታትን እቲ ሃገር ዝተረኸበ ውፅኢትን መብርሂ ሂቦም። ለውጢ ከባቢ ኣየር ሓዊሱ ቀዳምነታት ልምዓት ማእኸላይን ነዊሕን እዋን ንምዕባይ እዋናዊ ክትግምቶ ዝከኣልን ሰፍሐን ኣህጉራዊ ደገፍ ከም ዘድሊ ኣስሚሮምሎም። ክሪስታሊና ጆርጂየቫ ብወገነን ኣጀንዳ ሪፎርም ቁጠባ ዕቤት ኢትዮጵያ ብቐጻሊ ይኸይድ ከም ዘሎ ምግላፀን እቲ ሚኒስትር ሓቢሮም። ብተመሳሳሊ ንሸቶታት ልምዓት ኢትዮጵያ ዝግበር ደገፍ ተጠናኺሩ ክቕጽል ኢሉ ባንኪ ዓለም ኣብ ኢትዮጵያ ዝተመዝገበ ዓወታት ልምዓትን ሪፎርምን ንምቕጻል ዝግበር ደገፍ ተጠናኺሩ ክቕጽል ምዃኑ ባንኪ ዓለም ኣፍሊጦም። ዓለም ለኻዊ ትካል ገንዘብ ባንኪ ዓለም ዓመታዊ ናይ ጽድያ ኣኼባታት ኣብ ዋሽንግተን ዲሲ ይካየድ ኣሎ። ሚኒስትር ገንዘብ ኣሕመድ ሽዴ ብቲ እዋን ኢትዮጵያ ብዛዕባ መስርሕ ጽገና ኢኮኖሚን ዝገጥማ ዘሎ ዓለም ለኻዊ ጽዕንቶታትን መብርሂ ሂቦም። ብተወሳኺ ባንኪ ዓለም ዘላቒ ልምዓት ዓወታት ንምርጋጽ ዝገብሮ ደገፍ ከሕይል ጻውዒት ኣቕሪቦም። ባንኪ ዓለም ፋይናንሳዊ ድጋፉ ከስፍሕን ቅልጡፍ ምላሽ ዝህብ ደገፍ ማዕቐፍ ክትትልን ምሕታቶም ካብቲ ሚኒስተር ዝተወሰደ ሓበሬታ ይርድእ። ዜና ወጻኢ
ኢራን ወሽመጥ ሆርሙዝ ዳግማይ ዓጽያቶም ኢራን ወሽመጥ ሆርሙዝ ዳግማይ ከም ዛዕጽወቶ ኣፍሊጣላ ትማሊ ኣብ ሞንጎ ሊባኖስን እስራኤልን ዝተገበረ ስምምዕነት ሲዕቡ ኢራን ወሽመጥ ሆርሙዝ ንናይ ንግዲ መራኸብ ሙሉእ ብሙሉእ ክፍቲ ክኸውን ወሲና ዝነበረት ትኹን እምበር ሎም መዓልቲ ድማ ዳግማይ ዓጽያቶላ ሓይሊ ጦር ሃገር ዳግማይ ወሽመጥ ከም ዛዕጽኦ መራኸብ ተሓፋሽ መንግስቲ ኢራን ጸብጸባ እንትኾና ነሲዕቡ ድማ ኣብ ዓለም ለኸ መራኸብ ንግዲ ልዑል ምትእጓል እናተረኣየ ይርከብ ነሲዕቡ ሚነርቫ ኤውሮፒ ዝተባህለት ናይ ንግዲ መርከብ ሓዊሱ ኣብቲ መስመር ባሕሪ ዝነበራ ብዙሓት መራኸብ ጉዕዞአን እናቋረፃን ናብ ዝመጻሉ ኣንፈት እናተመለሳን ከም ዝርከብ ቢቢሲ ጸብጺቦም ዕለታዊ ማዕድ ዜና ዝተኸታተልኩሞ ነይሩ ንስላም ክታልኩም የመስግን